Touch, Eri One Touch. ሞተይ ከይኣኽለንስ ከኣ መሊሰ ክሳራ ከተምጸለይ ክራይ ትም ኢለ ክርእየኩም። ደራሲ ቢንያም ፍስሃጽዮን መስቀላዊ መንገዲ ትብል፣ ኣብኡ ከም ወሓዚ ድብል ካራክተር ሒዘ ተዋሲኤ። ኣባካ ሰራቒ ኢካ፣ ሰራቒ። እንታይ ሰረቐትካ? እንታይ ሰረቐትካ እስኮ? እዚ ምረቓ ናይ ዓባየይ እንድዩ። እቲ ንስግኡ ቀጺዑ ንውሽጡ ዝሰምዖ ንሱ እዩ ሰብ። እወ ንሱ እዩ ሰብ። ሰላም፣ ከመይ ትቕንዩ ተኸታተልቲ መደብ ሉል ሾው? ንሎሚ እውን ዝተፈላለዩ ትሕዝቶታት ኣብ መደብ ሉል ሾው ሒዘልኩም መጺአ ኣለኹ። ብዘቕርበልኩም ዘለኹ መደባት ድማ ዕጉባት ክትኮኑ በዓልቲ ምልእቲ ተስፋ እየ። ንሎሚ እውን ኣዘናጋዕቲ ዕላላት ብዛዕባ ኣደይ ማናን ኤርምያስ ሓወይን ኣብ ኣዘናጋዕቲ ዕላላት፣ መደብ ዕዱም ጋሻ፣ መደብ ቃና ህጻናት፣ ከምኡ እውን ግጥሚ ሉል ሒዘልኩም መጺአ ኣለኹ። ብጽሞና ክትከታተሉንን ሼር፣ ላይክ ምግባር ምትብባዕ ከኣ ዝጽበዮ እዩ። ናብቲ ቀዳማይ ሒዘዮ ዘለኹ መደብ ከስግረኩም። ሓደ ንግሆ ነደይ ማናስ ሓደ ኣቦይ ገብራይ ዝበሃሉ ካብ ዓዲ ጋሻ መጺእወን። ሉና ኣጋጣሚ ሉና ኣይነበረትን፣ ባዕላ ቡን ከተፍልሓላ ኢላ ብናውቲ ቡን ገለ ቀራሪባ፣ ንዓይ ከኣ ንቡን ዝኸውን ቁርሲ ቡንሲ ብሽኮትን ዕምበባን ኣምጺእላኒ፣ ሕራይ ኢለያ ከይደ። ከይደ ኣምጺኤላ ክኸይድ እናበልኩ ንሳ ከተሸፍታ ጸኒሓትንስ ክኸይድ እናበልኩ ንዒ ንዒ ምሳና ኢኺ ኮፍ ትብሊ ኢላ ምስዳድ ከሊኣትኒ። ኣነ ኸኣ ሕራይ ገለ ኢለ ኮፍ ኢለ። እንታይ ገይራ ድሕሪኡ ነታ ጀበና ኣውሪዳታ። ድሕሪኡ ነቲ ተሓጺቡ ዝነበረ ፍንጃል ሽኮር ገይራትሉ ነታ ጀበና ኣልዒላስ ክትቀድሓ። ተቐድሓታስ ማይ ጥራይ ኮይና። ዋእ! ኣታ እንታይ ደኣ ኣላ ኮይና እዛ ጀበና ትብል። እቲ ገብራይ ከኣ ዋይ እቲ ማና ሓፍተይ፣ ቡን ዘይገበርክላ ከይትኾኒ ይብላ። ዋእ! ዋእ! ኣንታ ገብራይ ሓወይ! ዋእ! እዛ ጀበና እዚኣ ስስዕቲ እያ እምበር ንጎ ንጎ ቡን። ዋእ! ኣይ ትማሊ ኮንኩን ደይ ገይረላ ኢላቶም ብለኩም። ሓደ ግዜ ቤተሰብና ካብ ደገ መጺኦም። ሕጂ ኣነን ኤርምያስን ክንበጽሓ ኢልና ንኸይድ እሞ ንሱ ኣብ ሽዓ በጺሑ በቃ ፊዮሪ ገዝኣላ ገለ መእተዊ ገለ ዝኸውን ገለ ኢሉ ይገዝእ ገለ። ኣነ ገሪምኒ። ዋእ ሽዑ ኤርምያስ ስምዓኒ እንዶ፣ ንምንታይ ኢኻ ከምዚ ሰለኻ ገለ ከፊልካስ ክንድዚ ትገዝእ? ባእ ገለ ኢሉ። ኤህ ኣይትጋገይ። ባእ እዚኣ ዕጽፊ ገይራ ከም ትምለሰኒ እፈልጥ እየ። ተስፋ ከኣ ኣለኒ ገለ ኢሉኒ። ኦይ ሕራይ ገለ ኢለ መለስኩሉ። ንኸይድ ኣብቲ ገዛ ኣቲና፣ ኦ በይና ጸኒሓና፣ ሰብ ኦ ከመይ ደሓን ዶ ገለ ገለ እትው ከይበልና ተን ጊፍት ህብ ህብ ኣቢልወን። ግራሴ ገለ ገለ ኢላ ኣቐሚጣቶ። ካብ ንኣቱ ክሳብ ንወጽእ ኣዕሊልና ቻው ኢላ ኣፋኒያትና። ባእ ኣቲ ሉላ ሓፍተይ ዝሃበትና መሲልዋ ከይኮን እምበር ከመይ ገይራ ከይሃበትና እሞ ክትሓልፍ? ኣነ ኸኣ ስምዓኒ እንዶ ከመይ ገይራ እሞ ከይሃበትና ክትሓልፍ? እንድዒ ኸኣ ባእ ከመይ ገይሩ ክመስላ ዘይሃበትና ገለ ብለ። ጽንሒ ክምለስ እየ ገለ ኢሉ ይኸይድ። ኣነ ኸኣ ደድሕሪኡ ከይደ። እትው ኢሉ ንሳ ኸኣ ሰሚዳ ሄይ ደሓን ዲኹም ገለ ትብለና። እወ ደሓን ኢና ርእስና ደሓን ኢና። እተን ዘምጻኹልኪ ህያባት ፈቲኽየን? ኣየ ግራሴ የቐንየለይ ከኣ። እወ ፈትየን። ኣሃ ኩለን ርኢኽየን? ሹር ርእየን እወ። እወ ሕራይ ተሪኢኽየን በሊ ናብ ዋንአን ክንወስደን ሃብና ኢልዋ ይብለካ። ዝቕጽል መደብና ድማ መደብ ዕዱም ጋሻ እዩ። ናይ ሎሚ ዕዱምና ስነ ጥበባዊ ሰናይ ኣስረስ ሒዘልኩም መጺአ ኣለኹ። ናብ ምሉእ ትሕዝቶ ከብለኩም። ኣነ ድማ ናብ መደብ ሉል ሾው ኣኽቢርኩም ስለ ዝዓደምኩምኒ የቐንየለይ። መጀመርታ ናብ ዓውደ ስነ ጥበብ ዝደፋእኩሉ ግዜ ተምሃራይ ኮሌጅ ከለኹ ኣብ ዓዲ ቀይሕ እዩ። ናብ መጀመርታ ክሊፕ ዝሰራሕኩዋ ግን ሚካኤል ሃርሞኒ ደምጽኣ ስራሕ ናይ ሄለን ጸጋይ እያ ነይራ። እወ ክሊፕ ሰሪሐላ፣ ከም ኣፍቃሪኣ ወይ ድማ ደባሲኣ ኮይነ እየ ሰሪሐ ነይረ ኣብታ ክሊፕ ማለት እዩ። ናብ ፊልም ዓለም መጀመርታ ናብ ስክሪን ዝወጻኹ እታ ስራሕ ናይ ደራሲ ዘርሰናይ ዓይነብርሃን እያ ነይራ። እታ ፊልም ከኣኒ ፍቕሪ ሎሚ ቅነ እያ ትብል ነይራ። እወ ኣነ ተላቢሰ እየ ድብል ማለትሲ እቲ ወዲ መደናገሪ እዩ ነይሩ። ከምዚ ንሓንቲ ጓል ንክረክብ ኢሉ ከስድዓ ኢሉ ዝገብሮ ነበረ ንጥፈታት እዩ። እቲ ነገር እኳ ናብ ህዝቢ ንገድፎ ግን ኣነስ ተላቢሰ እየ ድብል። ኣብ ዝበዝሐ መደናገሪ ኮይነ እኳ ይዋሳእኒ፣ ግን ኣብዚ ቀረባ እዋን ወይ ድማ ንነዊሕ ድኸደት ኣብ ጋዜጣ ከም ተኸታታሊት ኮይና ንኣስታት 2 ዓመታት ድኸደት ናይ ደራሲ ቢንያም ፍስሃጽዮን መስቀላዊ መንገዲ ትብል፣ ኣብኡ ከም ወሓዚ ድብል ካራክተር ሒዘ ተዋሲኤ። ሓንሳብ ሓንሳብ ካብቲ ዘጋጥመካ ማሲ፣ ከም ኣርቲስት መጠን ነቲ ተዋህበካ ካራክተር ክትላበሶ ኢኻ ትፍትን። ሓንሳብ ሓንሳብ ድማ ኣብ ገለ ስምዒት ናይ ሰብ ክትሪኦ ከላ ሓቂ ኮይኑ ዝስምዖም ሰባት ኣለዉ። ሕጂ ብዓይኒ ኣርቲ ክትሪኦ ከለኻ ኣነ የሐጉሰኒ እዩ። ምኽንያቱ ክሪኡኻ ክጸርፉኻ ወይ ክኹርዩ ከለዉስ ተላቢሰ ኢለ ስለ ድሓስብ የሐጉሰኒ ከም ኣርት። ኣብ ዝበዝሐ ከዓኒ ከም ተፈቃሪ ኮይነ ዝሰርሕ ነይረ። ድመጽእ ዘሎ ነገራት ከዓኒ ዝተፈላለየ ካራክተርስ እንዳቀየርኩ ክሰርሕ ከዓ ይደሊ ማለት እዩ። ተፈቃሪ ኣይብለካን እየ። ኣነ ንነብሰይ ግን ከም ኣፍቃሪ ምገለጽኳ። ሓደ ግዜ ንሉና መሓዛኣ ሓደ ወድስ ገዝኦም ይመጽእ። ሰላም ሰላም ኢለን ሽዑ ሉና ኣስቤዛ ከምጽእ ደይ ገለገለ ኢላስ ትወጽእ። ኣደይ ማናን ተወድን ተሪፎም ጠሚታ። ዝወደይ፣ ቤተሰብ ዲኻ ወላ እንታይ ኢኻ? ኣይኮንኩን፣ ኣይኮንኩን ኣደይ ማና፣ መሓዛ ንሉና እዩ፣ መሓዛ እየ ገለ። ጽቡቕ እምበር። እሞ፣ ዋ፣ ተመርዒኻ ዶ? ኖ፣ ኖ፣ ኣይተመርዓኹን ብሕጂ፣ መርዓ ደኣ ጌና እንዲና ገለገለ። ዋይ፣ እሞ ተተፋቲኹምሲ ምስ ሉና ዘይትውድኡ ተወደይ ይብሎ። እወ፣ ሕጂ ደኣ ናብኡ ገጽና ኢና መዲብና ዘለና ገለገለ። እወ፣ እዛ ወደይ፣ ቀልጢፍኩም ደኣ ውድእ ውድእ ኣብልዎ። እቲ ትማሊ መጺዋ ነበረ ኸማን ክምርዓዋ ኢሉ ወዲእዎ እዩ ነይሩ ትብሎ። እሱ ጋን ኮይኑ። እንታይ? ዋ። ሉናስ ብዘይካይ ከተፍቅር፣ ብዘይካይ ከተፍቅር ኣይትኽእልን እያ ሉና፣ ገልብላ። ዋ፣ ኣንታ ወደይ፣ ኣንተ ተሰማሚዖም እዮም ግዲ መጺኦም። ዋ፣ ንሱ ኸማንሲ ካልእ ኣለዋ ተበልኮ፣ ብዘይካይ ከተፍቅር ኣይትኽእልን እያ ኢልኒ ኢላ፣ ንሱ ኸኣ ጸርጸር እናበለ ከም ዝኸይድ ገይራቶ፣ ሓሪቑ ኸይዱ ይብለኩም። ሓደ ግዜ ኣደይ ማና ምስ ኣቦይ ሃይለ ተዋጢጦም ኣብ ቤት ፍርዲ ገለ ኸይዶም። ሕጂ ኣብ መጋባእያ ጉዳየን ክስማዕ ገለ ኢሉ ይድይባ። ሕራይ እንታይ እዩ ጉዳይክን ገለ ይብላ። ዋ። እብለካ ወደይ መዓረይ፣ እዚ ሃይለ ዝበሃል ኣብ ገዛ እዩ ተኻርዩ ዝነብር። መጨመርታ ክኣቱ እንከሎ፣ ዋይ፣ ክጥዕም ነበረ ጠባዩ፣ ክጥዕም መዓት። ሕጂ ግን እንዳኸፍአ እንዳተቐየረ ኸይዱ ጠባዩ ይብሎ። ሕራይ፣ እቲ ተቐይርዎ ትብልኦ ዘለኽን ጠባይ እንታይ እዩ? ዋ፣ ይሕረኽ። መኪና ዘየእትኹ ይብል ትብልኒ ኢኻ። ወይ ገዛ ይግደፈለይ፣ ወይ ምሕራኽ ወይ መኪንኡ ይግደፈለይ። ኢላ መሊሳ ኣላ ማለት። ክቡራት ተኸታተልቲ መደብ ሉል ሾው፣ ዝቕጽል መደብ ሒዘልኩም መጺአ ዘለኹ ድማ መደብ ቃና ህጻናት እዩ። ናብ ምሉእ ትሕዝቶ ከብለኩም። ሓደ ግዜ ናኦድ ገዝኦም ስለ ዝቐየሩ ብገዝኦም፣ ናብ ካልእ ቦታ እዮም ከይዶም። ድሕሪኡ ግን ርሑቕ እዩ ካብቲ ገዝኦም ናብትን ገለ። ሕጂ ሓደ ግዜ ሓፍቱስ ንመሓዛይ ክበጽሓ ገለ ኢላ ናብቲ ናይ ቀደም ዝነበረቶ ገዛ ማለት እዩ ሒዛቶ ንናኦድ ትኸይድ። ኣብቲ ገዛ ምስ ኮኑ ገለ ሰላም ተባሂለን ገለ ሞሊቑ ናኦድ ናብቲ ኣቦይ ምስግና ዝበሃሉ ነይሮም ጎረቤቶም ናብኦም ከይዱ። ናብኦም ከይዱ። እሶም ከዓ ብጣዕሚ ጽቡቕ ገይሮም ገለ ተቐቢሎሞ። "ከመይ ደሓን ዶ?" ኣዲኡ፣ "ከመይ? ስድራኻ ከመይ ኣለዉ?" "ጽቡቕ ኣለዉ።" "ዋይ እዛ ወደይ፣ ኣዴኻ ከ ደሓን ድያ? ሓሪሳ ዶ?" "እወ ሓሪሳ።" "ዋይ ኣታ እንታይ ደኣ ሓሪሳ?" "ሰብ ሓሪሳ።" ኣንታ ናእዛ ወደይ፣ ሰብ ደኣ ሰብ እያ ክትሓርስ እምበር እንታይ ደኣ? ግንሲ ወዲ ድዩ ዋላ ጓል እዩ ሓሪሳ ትብል? ጓል ከላስ ርእሳ ግን ናይ ወዲ እዩ። ከመይ ማለት እዩ ርእሳ ኸ ናይ ወዲ? ክትውለድ ከላስ ከይተቆነነት እያ ተወሊዳ ኢሉ ኣብለካ። ሓደ ግዜ ሓደ ወዲ ንናኦድሲ ሓፍቱ ንክጽውዓሉ ይጽውዖ። "ንዓ፣ ንዓ ናኦድ" ገለ ብሎ። "ኣቤት።" "ሓፍትኻ ኣላ ዶ?" "ደ፣ እወ።" "ንዓ እሞ፣ ንዓ በል፣ ንዓ" ገለ ኢሉ ድኳን ወሲዱ ቾኮላታ ገለ ገዝኣሉ። ተሓጒሱ እናበልዐ፣ "በል ሕጂ ኸይድካ ንሓፍትኻ ዳኒ ጽውዓካ ኣሎ በላ።" "ሕራይ፣ ሕራይ፣ ከይደ" ኢልዎ ጎዩ ኸይዱ ጽንሕ ኢሉ ተመሊሱ። "እንታይ ኢላትካ ንኦደይ?" "እንታይ ኢኻ እሞ ኢልካኒ?" "ዋ፣ ናኦድ፣ ዳኒ ጽውዓካ ኣሎ ደኣ እኮ ኢለያ፣ ዳኒ ጽውዓኪ ኣሎ ኢለያ እየ። እሞ እንታይ ደኣ ኢላትካ? ኣብ ገዛ የላን። ሓደ ግዜ ሰሚርሲ ንናኦድ፣ ኣታ ናኦድ፣ ናኦድ ኢልዎስ። ኣቤት። ዓባይ እኮ መሪቓትኒ እያ። እንታይ ኢላ መሪቓትካ? ወፊርካ እቶ፣ ዕድመን ጥዕናን ይሃብካ ኢላትኒ። ዓባይካ ሰራቒት እያ፣ ሰራቒት። እንታይ ሰሪቓትካ? እንታይ ሰሪቓትካ እስከ? እዚ ምረቓ ናይ ዓባየይ እንድዩ። ሓንቲ ሰበይቲ፣ ናኦድ ወደይ፣ ከመይ? ትመሃር ዲኻ? እወ፣ እመሃር እየ። ዋ፣ ንፉዕ ዲኻ? ብልጫ ገለ ትወስድ ዶ? እወ፣ እወስድ እየ። ኣሰይ ዝወደይ፣ ክንደይ ኢኻ ክትመሃር? ብሕጂ እየ ክጅምር። ሓደ ግዜ ኣብ ክላስ ናኦድ፣ መምህር ናይ ቁጽሪ ኣትይዎም ነይሩ። ሕጂ ክእርመሎም ክላስ ወርክ ሂቦስ ይእርመሎም ነይሩ። ሕጂ ንሄርሜላ ይእርመላ፣ ይእርመላ። ቁጽሪ 3ን 4ን ተጋግያታ። 3 ካብ 5 ኣምጺኣ። መጺኡ ኸኣ ናኦድ ይእርም ነይሩ። እሱ ኸኣ ልክዕ ከምኡ 3ን 4ን ተጋግዩ። 3 ካብ 5 ኣምጺኡ። እቲ መልሲ ኸ 1። ሽዑ ጠሚቱ። እስከ ሄርሜላን ናኦድን መን እዩ ቀዲሑ? ሄርሜላ ዲኺ ቀዲሕኪ? ኖ ኖ ቸር፣ ዋ፣ ኣነ ኣይቀዳሕኩን። ኣሃ፣ እሞ ናኦድ ኢኻ ቀዲሕካ። ኖ ኖ ቸር፣ ኣነ ኣይቀዳሕኩን። ፒሪየድ ተበላሽዩኒሲ፣ ሕጂ ብናይ ሄርሜላ ገይረ ስለ ዝመለስክዎ እዩ ተመሳሲልካ ዝኸውን ኢሉ መሊሱላ ብለካ። ሓንቲ ጓል ንናኦድ፣ ንዓ ናኦደይ፣ ኣብቲ ድኳን ኬድካ እባ ኪሎ ሽኮር በለለይ ትብሎ። ሰልዲ ትህቦ። ሕራይ ኢልዋ ከይዱ። ጥራሕ ኢሉ ተመሊሱ። ሄ ናኦደይ፣ የለን ድዩ? ሽኮር የለን ገለ በሎ። ኣሎ እምበር። እሞ እንታይ ደኣ ዘየምጻኻ? እንታይ ኢኹም ኢልክኒ? ኢልዋ ይብለካ። ሓደ ግዜ ሓደ ቆልዓ ሃሪሙኒሲ፣ ሕጂ ንኤርምያስ ሓወይ ከይደ ከም ዝሃረመኒ ነጊረዮ። ርእሰይ ከኣ መሊሱ ተንኪዑኒ ነይሩ እዩ። በቃ ይነግሮ፣ ኤርምያስ ሓሪቑ፣ ንሕና እስከ ንዕናይ ኣበይ ገዝኡ ገለ ገለ ብለኒ፣ ኣብዚ ገለ ኢለዮ ሒዝኒ ኸይድ። ኳሕ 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 ነብሎ፣ ኣቦኡ ውጽእ ኢሉ፣ እዋ፣ ኣቦኡ ክገጅፍ ውጽእ ኢሉ፣ ሰላምታይ ክሰምዓኩም ርእይዎ። ሰላም፣ ደሓን ዶ? ከመይ ውዒልኩም? ጽቡቕ፣ እንታይ ክሰምዓካ? ወድኻስ ነዛ ቆልዓ ሃሪምዋ፣ ርእሳ ሃሪምዋ ገለ ብሎ። እሞ እንታይ ሕጂ ክትቋየቕ ገለ ዲኻ መጺኻ? ብሎ። ኖ ኖ፣ ወድኻስ ሃሪሙ እምበር ተሃሪሙ ዘይመጽእ ጅግና ምዃኑ ክነግረካ ደልየ መጽየ ኢልዎ ይብለኩም። ኣደይ ማና ኩዕሾ ይርእያን እየን፣ ኣይፈልጣን እየን ከማን። ሳክት ተወሊዑ ተጸኒሑ ኮፍ ኢለ ንርእያ ገለ። ድሕሪኡ ሓደ ግዜ ሉና ኮፍ ኣቢላ፣ እዚ ሜሲ ይበሃል፣ እዚ ሮናልዶ፣ እዚኣ ጋንታ ቸልሲ እያ፣ እዚኣ ኸኣ ሊቨርፑል ገለ እናበለት ኣላልያተን። ካብዚ ኩሉ ዝነገረታ ግን ሜሲ ጥራይ ሒዛ። ሓደ ግዜ ናይ ኣርሰናልን ዩናይትድን ይጻወቱ ነይሮም። ሕጂ ትርኢ ነይራ፣ በቃ ማራ ተመሲጣ ከምዚኣ ኢላ ትርኢ። ኣቦይ ገብራይ መጽእ ኢሎም ይርእይዋ። ጠሚቶም፣ ዋይ፣ እቲ መናሕብተይ፣ እዚ እንታይ ክገብረልኪ እየ ትርእዮ? ሄ፣ ገብራይ ሓወይ፣ ጽናሕ፣ ቀደም ዘይረኣኽዎ ከማን የሕርቐኒ ኣሎ፣ እ? ትብሎ። ዋ፣ ቁጥዕ ኢሉ፣ እስ ኣይትፈልጥዮም፣ ኣይትጥይቕዮም፣ እንታይ ክገብሩልኪ እዮም? ዋ፣ እንታይ ኮይነ ዘይፈልጦም? ሳላ ሉና ጓለይ ኩለን ፈሊጠየን እየ። ሕጂ ርኢኻ ኣለኻ፣ እዚኦም በዚ ዘለዉ ቸስተር ይበሃሉ። እቲኦም በዚ ዘለዉ ኸኣ ሜሲ ይበሃሉ ኢላ መሊሳሎም ኢላ። መጀመርታ ኣነ ናብ ዓውዲ ሞደሊንግ ዝኣተኽዎ ከምዚ ዝበልኩኻ እዩ፣ ተማሃራይ ካምፓስ ከለኹ ብናይ ኢንተር ኮሌጅ ጀሚሩ። ቀጺለ ድማ ኣብ ናይ ፌስቲቫል ናይ ሳዋ ማለት እዩ፣ ናይ ዝተፈላለዩ ዞባታት። ሕጂ ላዕለዎት ትካላት ትምህርትን ዞባ ሳዋን ትበሃል ከም ሻውዓይቲ ዞባ ኣላ ማለት እዩ፣ ብዘይካ እተን ሽዱሽተ ዞባታት። ሕጂ ካብ ኤርትራ ምሉእ ኮሌጃትሲ ወኪለ ተወዳዲረ ነይረ። ደሓር እቲ ሞያ ባዕሉ እዩ ድመርሓካ። ኣብቲ ስራሕ ድማ ከምዚ ብዙሕ ኣይንርድኦን ንኸውን ምናልባት፣ ወይ ኣብ ሞደሊንግሲ ናይ ዓውዲ ደቂ ኣንስትዮ ኮይኑ ጥራይ ይስምዓካ፣ ግን ጥልቕ ኢልካ ምስ ኣተኻ ብዙሕ ነገራት እዩ ዘሎ። ካብኡ ቀጺሉ ብዙሓት ምስ ዝተፈላለዩ ዲዛይነራት ሰሪሐ፣ ዝተፈላለዩ ቦታ ሰሪሐ። ምስዚ ናይ ግዜ ሰላም ድነበረ ድማ ኣብ ናይ ዲዛይነር ሳሮን ወይ ኤሪ ኢትዮ ፋሽን ሾው ድብል ድማ ከም ናይ ኤርትራ ሞዴል ኮይነ ተሳቲፈ ነይረ ማለት እዩ። እወ፣ ተመረቕኩሉ ዓውዲ ትምህርቲ ሶሽዮሎጂ ን ሶሻል ወርክ ወይ ድማ ስነ ሕብረተሰብን ማሕበራዊ ዕዮን እዩ። እወ፣ ኣርቲስት ኮንካ ግድን ሕብረተሰብ ተንጸባርቕ ስለ ዝኾንካ ምስ ዓውዲ ትምህርተይ ኣዝዩ ሓጋዚ እዩ ኢለ ይሓስብ። ምኽንያቱ ዝተፈላለየ ዓይነት ቦታ፣ ዝተፈላለየ ዓይነት ካራክተር፣ ንባዕሉ እቲ ትምህርትኻ ሲ ካብቲ ሕብረተሰብ ስለ ዝወጻኻ፣ እቲ ናትካ ሕብረተሰብ ከመይ ይመስል፣ እንታይ ዓይነት ባህርያት ኣለዎ፣ ወይ ድማ እንታይ ዓይነት መልእኽቲ ኣለዎ። ምኽንያቱ ኣብ ሜድያ ካብ ዝወጻኻ ሲ ንሃገርካ ወኪልካ ወይ ነቲ ትነብረሉ ሕብረተሰብ ምንጽብራቕ ስለ ዝኾነስ ኣዝዩ ሓጋዚ ኮይኑ እየ ዝረኽቦ ትምህርተይ ማለት እዩ። ሕጂ እኳ መብዛሕትኡ ስርሐይ ናብ ኣርት ገጸይ ሽፍት እገብር ኣለኹ፣ ግን ኣብ ሃማተ፣ ማእከላይ ቤት ጽሕፈት ሃማተ ከም ምዱብ ሰራሕተኛ ናይ መንግስቲ ኮይነ እሰርሕ ኣለኹ። ኣብኡ ድማ ሆትላይን ድብል መደብ ኣለዎ። ኣብ ጋዜጣ ከኣኒ ቀዳም ቀዳም ትሕተም ኣላ ምኽሪ መንእሰያት ብቴሌፎን ትብል። ከም ቮለንቲር ኮይነ ከኣኒ ሓደ ንዝተወሰነ ግዜ ከም ኣማኻሪ ኮይነ ዓየ ነይረ ማለት እዩ። ዋይ፣ እዛ ሕቶ እኳ ክብድ ኢላ፣ ግን እወ፣ ኣፍቂረ እፈልጥ እየ። ካብ ስነ ጥበብ ወጻኢ እኳ ብዙሕ ኣሎ፣ ግን ብሓፈሻ እቲ ስነ ጥበብ ንዓይሲ ብዙሕ ነገራት ስለ ዘጠቓልል የፍቅሮ እየ እቲ ዓውዲ ሞያ። ብልቢ ደፍቅሮ ሞያ ከኣኒ እዚ ዝበልኩኻ ብትምህርተይ ማለት እዩ፣ ብስነ ሕብረተሰብን ማሕበራዊ ዕዮን። ኣብ ግዜ ተረኺበ ድማ ናይ ትምህርቲ መደባተይ ቀጺለ ናይ ማስተርስ ዲግሪ ንምሓዝ መደባት ኣለኒ። ካብ ስነ ጥበብ ወጻኢ ድማ ናይ ሜሬጅ ካውንስለር ወይ ድማ ናይ መርዓ ኣማኻሪ ኮይነ ክዓዪ ከኣ ብጣዕሚ ባህ ይብለኒ። እዋ፣ ሕጂ እንታይ መሲልካ፣ ኣነ ደፍቅሮ ሞያ ናይ ሜሬጅ ካውንስለር ክኾን ወይ ድማ ናይ መርዓ ኣማኻሪ፣ ዝኾነ ሕብረተሰብ ሲ ካብ ስድራ ቤት እዩ ድብገስ። ሕጂ ድማ ሓደ ስድራ ቤት ድልዱል ተኾይኑ፣ ፋሚሊ ንሓደ ኮሚኒቲ ይሃንጾ ማለት እዩ። ኮሚኒቲ ከኣኒ ንዝተወሰነ ሶሳይቲ፣ ሶሳይቲ ድማ ንሃገር፣ ሃገር ድማ ንክፍለ ዓለም ማለት እዩ። ሕጂ ኣብቲ ስድራ ሓደ መሰረታዊ ነገር ክህነጽ ከሎ ብዙሕ ነገራት ተመዓራሪ ማለት እዩ። ሕጂ ንቡር እዩ ኣብ መርዓ ዝኾነ ፍሕፍሕ ክፍጠር ማለት እዩ። ሕጂ በቲ ደለኒ ድሌት ከኣነ ንስድራ ቤታት ክጽግን፣ ነቲ ደለዎ ጸገማት ድማ ኣሰማሚዕካሲ ሓደ ኣፍራይ ዝኾነ ነገር፣ ሕጉስ ስድራ ቤት ንምፍጣር ባህጊ ኣለኒ ማለት እዩ። ኣይሰትን እየ ይብለካኒ፣ ሰቲኻ ይብለካኒ ከም ሰበይ፣ ግን ደስ ድብለኒ መስተ፣ ብጣዕሚ ደፍቅሮ መስተ ማይ እዩ። ኣብ በዓላት ወይ ኣብ ምዝንጋዕ ከኣኒ ቢራ ደስ ብለኒ። ኣታ እዚኣ ደኣ መን ነጊርኩም? ኣብ ገዛና ሓፍቲ ጓል የብልናን፣ ኣወዳት ኢና። ኣነ ኸዓ ሕሳስ ልደ እየ። ሕጂ ካብ ቆልዓ ከለኹ ኣማራጺ እየ ነይረ፣ መግቢ ይርብሽ ነይረ ማለት እዩ። ሕጂ መጀመርታ መግቢ ዝሰራሕኩሉ ኣደይ እያ ድፋፊኣቶ። ማሲ ኣሸጊራ እያ፣ ከምዚ ኮይኑ፣ ከምዚ ኮይኑ። ሽዑ ሓደ መዓልቲ ኣይርስዓንን እዩ፣ ቀዳም መዓልቲ እዩ ነይሩ። ኣስቤዛ ጌራ መጽያ፣ "ሰናይ ወደይ፣ ደስ ዝበለካ መግቢ ባዕልኻ ስራሕ፣ ንዓይ ኣይትረብሸኒ" ኢላትኒ። ደሓር ካብኡ እቲ ድሌት ተሓዲርኒ ማለት እዩ። ብኸምኡ ድማ ድሕሪ ግዜ፣ ድሕሪ ግዜ ናብ ሓውሲ ንፉዕ ኮኮ ጸረ ይብለኩ ማለት እዩ። እወ፣ ነናቱ ኩርናዕ ኣለዎ። እቲ ሕልሚሲ ብሓንቲ ኢለ ክጠቓልሎ ኣይክእልን እየ። እቲ መደባት ግን በብግዜኡ ዝተወሰነ ግዜሲ ክበጽሖ ዝደሊ ዕላማታት ኣሎ። ቀዳማይ ዕላማይ ካብዚ ዘለኹዎ ቀዳማይ ዲግሪ እዩ ደለኒ፣ ናብ ልዕል ዝበለ ትምህርቲ ክቕጽል እደሊ እየ። ብኣርት ድማ በዚ ሒዘዮ ዘለኹ ዓውዲ ከዓኒ፣ ማሲ ኣነ ከም ሰብ ዓብየ፣ ከም ኣርቲስት ዓብየ፣ ኣብ ዝተፈላለዩ ውድድራት ከምዚ ንሪኦ ዘለና ኣብዚ ሕጂ ግዜ ሲ፣ ዝተፈላለዩ ናይ ዓድና ስራሓት ኣብ ደገ ተወዳዲሮም ናይ ቀዳማይ ተርታ ድሕዝሉ እዋን በጺሕና ኣለና። ኣነ ድማ ብዓቕመይ ሲ ኣብቲ ናይ ዓድና ኣርት ብቑዕ ዝኾነ ስራሕ ሒዘሲ ንዓይ ከም ሰብ፣ ንመሳርሕተይ፣ ንዓደይ ከኣ ከፍልጠሉ ዝደሊ ኣብ ዓቢ መድረኻት ደረጃ ክበጽሕ ከኣ ሕልሚ ኣለኒ፣ ኣምላኽ ሓግዝ። ኣብ ስፖርት ቮሊቦልን ኩዕሾ እግርን እየ ዝፈቱ። ክዓቢ ከለኹ ከኣ ኣብቲ ገዛውቲ ዝዓበኹ ካምቦ ኩዕሶ ንጻወት ኔርና ኢና። ኣዝዩ ከኣ ኩዕሶ ምጽዋት ከኣ ደስ ይብለኒ። ካልኣይ ድማ ቮሊቦል ማለት እዩ። ዝፈልጥዎ ኣሰልጣኒ፣ ኣነ ደጋፊ ኣርሰናል እየ። ሽሕ ግዜ ክብለ ተቐበል፣ ግን ኣብቲ ግዜ እቲ ብፍላይ በዓል ፓትሪክ ቪየራ ዝነበረሉ እዋን ንኣርሰን ቨንገር ብጣዕሚ እየ ዘድንቖ ነይረ። ስቲል ከኣ የድንቖ እየ። ትፈትዎ ዓይነት መግቢ ፓስታ እዩ። እዋ፣ ክብድ ኢላ እያ፣ ግን መጠቓለሊት ኮይና ትስምዓኒ ንሰናይሲ ዓቃል ኢለ ምገለጽክዎ። ኣብዚ ቅንያት ኮሮናስ ኣብ ዜና ክንዲ ዝተወፍዩ ክራይ ገዛ ገዲፎም ገለገለ ኩሉ ግዜ ኢና ንሰምዕ። ሕጂ ኣደይ ማና ንሳ ዜና ክትውልዕ እንከላ ቀስ ኣቢላ እያ ትሰምዕ። ኣቦይ ሃይለ ኸኣ ንዓ ከስምዑ ኢሎም ካንሸሎ ሙሉእ ንቕንቕ ኣብልዋ፣ ዓው ኣብልዋ። ድሕሪኡ ሓደ ግዜ ከም ኣመሉ ዓው ኣቢልዋ ነታ ቴሌቪዥን። ኪድ ኢላ፣ "ስማዕ እስከ ሃይለ፣ እንታይ ጌርናካ ኢና ነዛ ዜና ዜና ክትከውን ከላ ኩሉ ግዜ ዓው ተብላ? ካንሸሎ በጽቢጽካ?" ትብሎ። ኣትና ኣደይ ማና፣ እዚ ኩሉ ሰብስ ኢደይ ኢድካ እናበለ ገለ እናተሓጋገዘስ፣ ንስኽን ግንስ ናይ ወርሒ፣ ናይ ክልተ ወርሒ ገለስ ከይገደፍክናልና ክራይ ገለ። ኣንታ ወደይ፣ ንኣረግቶት ጥራይ፣ ንኣረግቶት ይቐትል እዩ ዶ ይበልካኒ? ኢሎምና ደኣ ወይለኪ። እሞ ሽዑ ሞተይ ከይኣኽለንስ ከኣ መሊሰ ክሳራ ከተምጸለይ ክራይ ትም ኢለ ክርእየኩም? ኣትና ኣደይ ማና፣ እንተመይትክን ደኣ ገንዘብ እንታይ ክዓብሰልክን ድዩ? ኢለን። ወይ ማስኬራ መግዝኢ ኮነኒ። ወሪድዎም ኣይ ብእግሮም ኣይ ብኢዶም ኮሮና ዶ ክልክሞም ኮይኖም ምስ ሞትኩ ኢላ መሊሳ ኣሎ። ኤርምያስ ሓወይ ሓደ ግዜ ንዓይ ሒዝኒ ኣብ ሓደ ሬስቶራንት ኣቲና በሊዕና ሰቲና ገለገለ። ክኸፍል ኢሉ ጅቡ ሃሰስ ተበለስ ፖርቶፎሊኡ የላ ዋላ ሰልዲ ከማን ኣይነበሮን። ኣብኣ ከሎ ረሃፅ ወረር ወረር ኢሉና። ኣቲ ሉሊ፣ ኣቲ ሰልዲ እንድየ ዘይተማላእኩ ደኣ ረሲዐዮ መፅየ ይብል። ዋ፣ እንታይ ደኣ ክንገብር ኢና? ውይ ሸኽላ። ክንሃድም ኢና። እንታይ? ዋ፣ ኣነ ይሃድምኒ። ኬድካ ነተን ዌተራት ዲኻ ዋላ ነቲ ማናጀር ኬድካ፣ ሰልዲ ረሲዐዮ መፅየ፣ ዝኾነት ሕጂ ክሕዘልኩም፣ ኣነ ሕጂ ሰልዲ ክበኩም እየ በሎ። ዋ፣ እንታይ ኣነ ይሃድምኒ ይገለሎ። ዋ፣ እዘን ዌተራት ብሃብታም እየን ዝፈልጣኒ። በጃኽን ክስ ከይትሕፍርኒ ክንሃድም ኢና ገለ ብለኒ። ኣማራፂ ስኢነ። ሓራይ ገለ ብሎ ሒዝኒ ቀስ ኢልና ክንወፅእ ማናጀር ርኢና። ሄይ ዝሓወይ፣ ሕሳብ እኮ ኣይከፈልካን። ሕሳብ ኣይከፈልኩን? ዋ፣ ኢለኪ ምሽ ኣቲ ሉሊ፣ ኣይከፈልናን እንዳበልኩኽስ እንታይ ኮንኪ ከፊልና ትብልኒ? ዋ፣ ኣነ፣ ዋ፣ ገለ ብሎ። ዋ፣ በሊዕና ዲና ኸ? ዋ፣ ኣንታ ሓወይ፣ ሕሳበይ ምሃበኒ በሊዕኩም ኢኹም ከ። ዋ፣ ኣይበላዕናን ኣታ ዝዓርከይ። ዋ፣ ሽዑ ሓሪቑ ተወዲ። ትላገጸለይ ዲኻ ዘለኻ? በሊዕኩም፣ ሓንቲ ፒሳን ሓንቲ ኮካ ሓንቲ ቢራ ዶ ሰቲኹም? እንታይ ኮንኩም እዚ? በሊዕኩም ኣይኮንኩምን? ገለ። ኣታ ዝዓርከይ፣ እዚ ደኣ እሞ በሊዕኩም ዘይኮነ ዝበሃል፣ በሊዕኩም ሰቲኹም እዩ ዝበሃል ኢልዎም። ተሪፋተና ዘላ መደብ፣ መደብ ግጥሚ ሉል እያ። ንሎሚ ድማ ንሱ እዩ ሰብ ትብል ግጥሚ ሒዘልኩም መፅየ ኣለኹ። ምሳይ ጽንሑ። ንሱ እዩ ሰብ። እቲ ፈታዊ ሓዉ፣ እቲ ፈታዊ ሓፍቱ፣ እቲ ፈታዊ ሰብ፣ እቲ ፈታዊ ኩሉ፣ እቲ ንዓይ ከይበለ ምስ ኩላ ዝካፈል፣ እቲ ዝህብ ዝቕበል፣ እቲ ኣማኒ ፈጣሪኡ ሕልና ዝገዝኦ፣ እቲ ንስግኡ ቀጺዑ ንውሽጡ ዝሰምዖ፣ ንሱ እዩ ሰብ። እወ ንሱ እዩ ሰብ። እቲ ብጸገም ወገኑ ክጽገም ዝደሊ፣ ብእምነት ዝናበር፣ ዝግዛእ ብፍቕሪ፣ ሰብ ክሳብ ዝኾነ ንሰባት ዝሓሊ፣ ሓደ ኣዳም ኣሚኑ ማንም ዘይፈላሊ፣ ንሱ እዩ ሰብ። እወ ንሱ እዩ ሰብ። እቲ እኳ ብልቡ ዝዛረብ ተመስገን ቅኒቱ፣ ብዘለዎ ዝዓግብ፣ ዘይጥምት ዘይናቱ፣ ብጸሎት ዝወፍር፣ ብጸሎት ዝኣቱ፣ ብፍቕሪ ዝጥመር፣ ዘይውዳእ ሓልዮቱ፣ ንሱ እዩ ሰብ። እወ ንሱ እዩ ሰብ። እቲ እኳ ብልቡ ዝዛረብ ተመስገን ቅኒቱ፣ ብዘለዎ ዝዓግብ፣ ዘይጥምት ዘይናቱ፣ ካብ ዘለዎ ዘማቕል ካብታ ዝርካቡ፣ ማይ ሰትዩ ዘመስግን፣ ፍቕሪ ዝቐለቡ፣ ብፈጣሪ ዝምካሕ ናይ ዓለም ዘይዓጅቦ፣ ዘይክሕድ ዘይጠልም እምነት ዝኸበቦ፣ ሕልናኡ ዝሰምዕ ፍቕሪ ኣሳሳዪ፣ ንሱ እዩ ሰብ። እወ ንሱ እዩ ሰብ። ከምኡ ዶ እሞ ኣለና ንሓስብ ጸጽቡቑ። ከምኡ ዶ ኣሎ ውሽጥና ብሰናይ ተነዲቑ? ከምኡ ዘለና ንፋቶ ንፋቐር፣ ተሓቋቒፍና ንማኸር። ከምኡ ዶ ኣለና ነሐጉሶ ንፈጣሪ፣ ተኣሳሲርና ብፍቕሪ? በቃ ንሱ'ዩ ምስጢር ናይ ምንባርና። ካልእ ቋንቋ የለን ዘሳኒ ንዓና። ንሕልና ምስማዕ'ዩ ከም ሰብ ዘብለና። ብፍቕሪ ንጠመር፣ ፍቕሪ'ዩ ዘዳንየና። በቃ ንሱ'ዩ ሰብ፣ እቲ ደላዪ ፍቕሪ። ንሱ'ዩ ሰብ፣ ዝፈርሕ ፈጣሪ። ዋን ዋታ። ዋን ዋን።